ዳግማይ ሰላምታና ተቀበሉ ክብራ ሰማዕቲ ካብዚ ቀጺሉ ብዓወት አረጋይ ዝዳሎ አፍሪቃ ኣብ ሰሙን እዚ ክህልወና እዩ ምከታልኩም ንዕድም ሱዳን ከም ሃገር ትመውት ድያ ዘላ ኩናት ሱዳን ኣብ ሓደ ዓመቱ ሱዳን ንደቡብ ሱዳን ሓዊስካ ኣብ ትሕቲ አንግሎ ግብፂ ሱዳን ማለት አንግሎ ኢጂፕሽያን ሱዳን ሓበራዊ ግዛት ብሪጣንያ ግብፅን ሱዳንን እያ ብብሪጣንያ ተገዚአን ተማሕዲራን بعد ጥሪ 1956 ድማ ናጻ ሃገር ኮይና ሱዳን ነስታት 400 ቋንቋታት ዛረቡ ኣስታት 500 ዓሌታት ብሄራት ወይ ማሕበራዊ ጉጅለታት ዝሓቆፈት ኣብ አፍሪቃ ዝዓበየት ሃገር እያ ነይራ ሰሜን ሱዳን ዝበዝሑ ተኸተልቲ ሃይማኖት እስልምና ክኾኑ እንከለው ደቡብ ድማ ዝበዝሑ ተኸተልቲ ሃይማኖት ክርስትናን መበቆላዊ እምነታትን እዮም ሃገራዊ ቋንቋ ሱዳን ዓረብ ክኸውን እንከሎ ህዝባ ድማ ገለ ናይ ዓረብ መበቆል ዘሎ ገለ ንነብሱ ከም ዓረብ ዝቆፅር ገለ ድማ አፍሪቃዊ መበቆል ገለውን ሕውስዋስ ከም ዝኾነ ይዝእመን ሱዳን ካብ ብሪጣንያ ናጽነታ ክትጎናጸፍ እንከላ ኣብታ ሃገር ንኹለቲ ዝተፈላለየ ድሕረ ባይታ ዝነበሮ ህዝቢ ዝጽንበር ፌደራላዊ ስርዓት ከም እትተክል ተመባፂዓ ነይራ እንተኾነ ብዕራብ ወይ ድማ ንነብሶም ከም ዓረብ ብዝቆፅርዋ ዝተዓብለለ ኣብ ካርቱም ዝመደበሩ መንግስቲ ሃገር ኣብ ደቡብን ምዕራብን ዝርከቡ አፍሪቃውያን መበቆል ንዘለዎም ጸለምቲ ሱዳናውያን ካብ ቁጠባዊ ፖለቲካውን ማሕበራውን ተሳታፍነት ከም ዝግለሉ ብምግባርን ማዕርነት ብምኽልኡን እታ ሃገር ከይጀመረት ኣብ ውሽጣዊ ዘይምርግጋኣት እያ ብፍላይ ኣብ ደቡብ ሱዳንን ምዕራብ ሱዳንን ከምውን ዳርፉር ባእጉ ስምዕቶም ከቕርቡ እኳ እንተጀመሩ ዝሰምዖም ግና ይረኸቡን መራሕቲ ደቡብ ሱዳን ዝነበሩ እቲ ኣብ ናጽነት ሱዳን መብጽዓ ዝተኣትወ ሓባራዊ ፌደራላዊ መንግስቲ ብዘይ ምትግባሩን በንጻሩ መራሕቲ ሱዳን እስላማውያን ዓረባውያን መንነት ከተኣታትው ብምጅማሮም ኣንያንያ ሰመይዎ ዕጥቃዊ ቃልሲ ኣበጊሶም እዚ ብዓብዩ ኣብ 1969 ብወተሃደራዊ ዕልዋ ስልጣን ዝሓዘ ንገዛእ ርእሱ ናይ ማርሻል ማዕረግ ዝሸለመ ጃዕፈር ማሕሙድ አልኑሜሪ ንሱዳን ማሕበራውነትን ዓረባዊትን ክገብራ ብምህቃኑ ዝነቐለ እዩ ኣብ መንጎ ዕጡቃት ደቡብ ሱዳን ኣንያንያን መንግስቲ ሱዳንን ዝካየድ ዝነበረ ኩናት ኣብ 1972 ኣብ አዲስ አበባ ኢትዮጵያ ብዝተበጽሐ ስምዕ ደቡብ ሱዳን ርእሰ ምምሕዳር ክህልዋ ዘፍቅድ ውዕል ሰላም ብምኽታሙ ግጭት ንግዚኡ ደው ኣቢሉ እንተኾነ ኣብ 1983 ኣብ ሱዳን ተበፂሑ ዝነበረ መሰል ርእሰ ምምሕዳር ደቡብ ሱዳን ስለ ዝተሰረዘ ደቡብ ሱዳናውያን ብመንገዲ ህዝባዊ ምንቅስቃስ ሓርነት ሱዳን ወይ SPLM ወተሃደራዊ ክንፊ ህዝባዊ ዕጥቃዊ ምንቅስቃስ ሓርነት ሱዳን SPLA ቃልሲ ንሓርነት ቀጺሎም ኣብ ልዕሊ እዚ ማእከላይ መንግስቲ ሱዳን ደቡብ ሱዳናውያን ኣብ ፖለቲካ ቁጠባ ማሕበራዊ ኣገልግሎታት ትሕተ ቅርጺ ትምህርትን ካልእን ከሳትፎም ኣይከኣለን ኣብ ደቡብ ሱዳን ድማ ዝኾነ ዝጭበጥ ወፍሪ ኣይተራየን ደቡብ ሱዳናውያን ሕብሪ ቆርበቶም ካብ ናይ ካልኦት ሱዳናውያን ዝጸለመ ብምንባሩ ድማ ኣብታ ሃገር ዓሌታዊ ኣድልዎ ገጢሞም ደቡብ ሱዳን መሰሎም ንኸረጋግጹ እቲ እንኮ ምርጫ ብረታዊ ቃልሲ ምክያድ ነይሩ በዚ ድማ ኣብ መንጎ ሰሜንን ደቡብ ሱዳንን ነዊሕን መሪርን መወዳእታ ዘለዎ ዘይመስል ዝነበረን ኩናት ተኻይዱ በቲ ኣብ መንጎ ክልቲኦም ወገናት ዝተኻየደ ግጭት 1.5 ሚልዮን ሰባት ተቐቲሎም ኣስታት 4 ሚልዮን ሰባት ናብ ስደት ድሕሪ ምምርሖም ኣብ 2005 ብዝተኻየደ ዝርብ ናብ ሰላማዊ ስምዕ ክብጻሕ ተኻይሉ ኣብቲ ስምምዕ ክልቲኦም ወገናት ስልጣን ተመቃሪሖም ንሱዳን ከመሓድርዋ ደቡብ ሱዳን ድማ ካብ ሱዳን ክትፍለን ተደልያ ረፈረንደም ከተካይድ ክፍቀደላ ዝብል ነበረ ብመሰረት ስምዕ መራሒ ህዝባዊ ዕጥቃዊ ምንቅስቃስ ሓርነት ሱዳን ወይ SPLA ዝነበረ ጆን ጋራንግ ቀዳማይ ምክትል ፕሬዝደንት ሱዳን ኮይኑ ብ9 ሐምሌ 2005 ተመዚዙ እንተኾነ ኣብ ስልጣን ንሓደ ወርሒ እኳ ከይጸንሐ ብ30 ሐምሌ ናይቲ ዓመት ካብ ኡጋንዳ እናተመልሰ ብሓደጋ ሄሊኮፕተር ህይወቱ ሲኢኑ ጆን ጋራንግ ጽዒና ዝነበረት ሄሊኮፕተር ምስ ጎቦ ተጋጭያ ዝብል መደምደምታ እኳ እንተተዋህቦ ብብረት ታህሪማ ወዲቓ ክትከውን ከም እትኽእል ግን ጥርጣረታት ነይሩ እዚ ኮይኑቲ ግን ብምክትሉ ብዝነበረ ሳልቫኪር ተተኪዩ ብመሰረቲ ኣቐዲሙ ዝተኣትወ ምምጻሕ ደቡብ ሱዳን ኣብ ጥሪ 2011 ረፈረንደም ኣካይዳ ብ9 ሐምሌ 2011 ካብ ሱዳን ብወግዒ ተፈልያ ኣብ ዓለም መበል 193 ሉዓላዊት ሃገር ኮይና ብማሕበረሰብ ዓለም ኣፍልጦ ተዋሂብዋ ደቡብ ሱዳን ካብ ሃገረ ሱዳን ክትፍለ ኣብ ዘካየደቶ ረፈረንደም 98.83 ሚታዊት ካብ ህዝባ እወን ናጽነት ይድሚጹ ናጻ ሃገር ኣብ ዝኾነትሉ እዋን ድማ ህዝባ ብሳዕሲዕትን ዕልልታን ብዝተሰነ ሓጎስ እዩ ተቐቢልዎ ብዝተረኽበ ናጽነት ተስፋ ንምስናቕ ሓድሽ ህይወት ንምስራት ዓሰርታት ኣሽሓት ካብ ሱዳንን ስደትን ናብ ተሓዳስ ሃገር ኣምሪሖም ኣስታት 12 ሚልዮን ህዝቢ ዝሓቆፈት መብዛሕቶም ብሕርሻን ምርባሕ ከብትን ዝናበሩ ዲንካ
ንዌርን ባረን ካልኦትን ኣስታት ሱሳ ቋንቋታት ዝዛረቡ ብነዳዲ ሃብታም ዝኾነ መሬት ሒዞም ካብ ዓባይ ሱዳን ተፈንጭሎም ናቶም ሃገር ምምስራቶም ሓደ ምዕራፍ ሓደ ምፍንጫል ዓባይ ሃገር ሱዳን ኮይኑ ኣብ ታሪኽ ተመዝጊቡ ናይ ምዕራብ ሱዳን ዞባ ዳርፉር ምስ ንርኢ ድማ እቲ ኩነታት ምስ ናይ ደቡብ ሱዳን ተመሳሳሊ ግን ከዓ ፍልይ ዝበለ ቃልስን ግብረ መልስን ዝነበሮ እዩ ዳርፉር ኣብ ምዕራብ ሱዳን እትርከብ ኣስታት 9.4 ሚልዮን ህዝቢ ዝቕመጣ ዞባ እያ ዞባ ዳርፉር ሓውሲ ምድረ በዳ እኳ እንተኾነ ካብ መበል 12 ክፍለ ዘመን ንድሓር ንግስነት ብምትካል ንሓያሎ ዓመታት ብዝተፈላለዩ ስልጣናት ተማሕዲሩ ንግስነት ዳርፉር ዳጁ ብዝተባህሉ ተመሳሳሊ ቋንቋታት ዝዛረቡ ኣብ ቻድን ዳርፉርን ብዝቕመጡ ቀቢላታት ዝቆመ ኮይኑ ስምዝ ዞባ ፉር ካብ ዝተባህሉ ኣዛብ ዝወፀ ኮይኑ ዳርፉር ማለት ክልል ዶብ ወይ ድማ መሬት ፉር ማለት እዩ ንግስነት ዳርፉር ንማይት ዓመታት ናጻ ኮይኑ ክመሓደር ድሕሪ ምጽናሕ ኣብ 1916 ኣብ ትሕቲ ግዝኣት ብሪጣንያ ኣትዩ ብሪጣንያ ድማ ነቲ ዞባ ምስ ሱዳንን ግብፅን ከተመሓድሮ ድሕሪ ምጽናሕ ኣብ 1956 ሱዳን ናጽነታ ኣብ ዝተጎናጸፈትሉ ንዳርፉር ኣብ ትሕቲ ሱዳን ገዲፋቶ ኸይዳ ድሕሪ ምምሕዳር ብሪጣንያ ኣብ ስልጣን ዝደየቡ ዝተፈላለዩ ምምሕዳራት ሱዳን ንዞባ ዳርፉር ቁሊሕ ኣይበልዎን ዝኾነ ቁጠባዊ ወፍሪ ኣይካየዱሉን ትሕተ ቅርጺ ኣይሰርሑን ትምህርቲ ይኹን ዝኾነ ምዕባለ ከተኣታትሉ እውን ኣይከኣሉን ከም ውጽኢቱ ህዝቢ ዳርፉር ኣብ ድኽነትን ትሑት መነባብሮን ወዲቑ ካብ ዝኾነ ምዕባለ ብልጽግናን ፖለቲካን ተገሊሉ እዚ ምግላል ብፍሉይ ኣብ ልዕሊቶም ኣፍሪቃዊ ዝመበቆሎም ኣዛቢው ገኒኑ በዚ ዝተቆጥዐ ህዝቢ ዳርፉር መጀመርያ ብዝተፈላለየ መንገዲ ናብ ማእከላይ መንግስቲ ጥራዕናት ክቐርብ ጀሚሩ ዝሰምዖ እዝኒ ምሳኣነ ግን ብፍላይ ድማ ፉር ዛጋዋን ማሳሊትን ዝተባህላ ብሄራት ብሓባር ብምስማር ኣብ 2002 ኣንጻር ምምሕዳር ፕረዚደንት ዑመር አልበሽር ብረታዊ ቃልሲ ጀሚረን እዚ ብረታዊ ቃልሲ ብናይ ሕጊ በዓል ሞያ ዓብዱልዋሒድ አልኑር ከምኡውን ኣሕመድ ባሳል ዝተባህለ ተማሃራይን እዩ ተጀሚሩ ዕላምኡ ድማ መጀመርያ ንዳርፉር ምሕራር ነይሩ ድሓር ግን ዕላምኡ ብምቕያር ምንቅስቓስ ሓርነት ሱዳን ብዝብል ስም ንኹሎም ሱዳናውያን ውፅዓት ክሓቆፍ ጀሚሩ ነዞም ብረታዊ ቃልሲ ዘላዓሉ ዳርፉራውያን ሱዳናውያን ንምጭፍላቕ ፕረዚደንት ነበር ዑመር ሐሰን አልበሽር ብመሪሕነት ጀነራል መሐመድ ሓምዳን ደጋሎ ሕሚቲ ንዕራብ ሚሊሻ ጃንጃዊድ ብምዕጣቕ ኣብ ዳርፉር ኣንጻሮም ወፍሪ ጀሚሩ ኣንጻር መንግስቲ ሱዳን ዝዓጠቑ ምንቅስቓስ ሓርነት ሱዳንን ንገዛእ ርእሶም ከም ኣፍሪቃውያን ጸለምቲ ዝርዩ ብሄራት ዝቖሙ ኮይኑ ብመንግስቲ ሱዳን ደገፍ ዝግበረሎም ኣንጻሮም ዝዓጠቐ ጃንጃዊድ ድማ ጸለምቲ ክነሶም ባህሊ ዓረባውነት ዝለበሱን ዝረዓሙን ቀቢላታትን ከምኡውን ናይ ዓረብ መበቆል ዘለዎም በደዊንን ርዜቃትን ዝተባህሉ ቀቢላታት እዮም ነይሮም ኣቐዲሞም ኣብ መንጎ ብሕርሻ ዝናበሩ ውስን መሬት ዝውንኑን ንገዛእ ርእሶም ከም ኣፍሪቃዊ መበቆል ዘለዎም ጸለምቲ ዝቖፅሩ ገለ ክፋል ኣህዛብ ዳርፉር ምስ ብመጓሰን ሰበኽሳግምነትን ዝናበሩ ካብ ናብን ዝንቀሳቐሱ ንነብሶም ከም ምዕራብ ዝቖፅሩ ካልእ ክፋልቲ ዞባ ናይ ንሕርሻን መብልዕ ማል መጋሃጫን ዝኸውን መሬትን ማይን ይብፅሐኒ ግጭት ዘካይዱ ዝነበሩ እዮም ሙሉእ ሰብኣውን ወተሃደራውን ደገፍን ደሞዝን መንግስቲ ሱዳን ዝነበሮም ጃንጃዊድ ኣብ ልዕሊ ኣንጻር መንግስቲ ዝተላዕሉ ዕጡቓት ዳርፉር ጥራይ ኣይኮኑን መጥቃዕታቶም ኣካይዶም ኣብ ልዕሊ ሰላማውያን ሰባት እውን መጥቃዕታት ብምክያድን ዓድታት ብምቀጻልን ዓሰርታት ኣሽሓት ሰባት ቀቲሎምን ካልኦት ሚልዮናት ድማ ኣመዛቢሎምን ኣቐዲሞም ምስ ጸለምቲ ደቀባት ግጭታት ብምክያዶም ቅርሕንቲ ዝነበሮም ጃንጃዊድ ሕንሕነ ንምፍዳይ ደቂ ኣንስትዮ ዓሚፆም ዓድታት ኣቃጺሎም ኣካላት ሰባት ቆሪጾም ኣብ ቅድሚኦም ዝጸንሕዎም ካብ ኣንጻር ዓልየት ቆልዓ ሰበይቲ ዝርከብዎም ቀቲሎም ኣብ 21 ክፍለ ዘመን ድማ ናይ መጀመርያ እዩ ዝተባህለ ጃምላዊ ህልቂት ኣካይዶም በቲ ግጭት ካብ 2003 ክሳብ 2005 ጥራይ ካብ 200,000 ክሳብ 400,000 ሰባት ክቕተሉ እንከለዉ ኣስታት 2.5 ሚልዮን ሰባት ካብ ቤት ንብረቶም ተመዛቢሎም ካልኦት ሚልዮናት ድማ ሞራላውን ስነ ኣእምራውን በደላት ወሪድዎም ሚሊሻ ጃንጃዊድ ንዝረኸብዎም ሰቡት ዓሌት ፉር ማሳሊትን ዘጋዋን ቀቲሎም ኮነ ኢሎም ብመደብ ትሕቲ ዕድመ ዝርከበን ደቂ ኣንስትዮ ብምዕማፅ ጃምላዊ ዓመፅ ኣካይዶም ዘርኦም ኣብ ኣንስትተን ካልኦት ዓሌት ከም ዝፈርህ ገይሮም ከም መሳርሒ ኩናት ተጠቒሞምለን ናይዚ ኣብነት ኣብ ታቢት ዝተባህለት ዓዲ ኣስታት 221 ኣንስትን ኣዋልድን ኣብ ሓደ መዓልቲ ከም ዝተዓመፃ ጸብጻብ ጉጅለ ተጣባቒ ሰብኣዊ መሰላት ሂዩማን ራይትስ ዋች ይሕበር ፕረዚደንት ነበር ዑመር ሐሰን አልበሽር ንጉዳይ ዳርፉር ኣብ ምብጋሱ ብሰላማዊ መንገዲ ክፈትሖ ኣብ ክንዲ ዝፍትን ወይ ንዕጡቓት ተቐናቐንቲ ዳርፉር ብሰራዊት ሱዳን ክምክቶም ኣብ ክንዲ ዝብገስ ንሚሊሻ ጃንጃዊድ ምሕጋዙን ምዕጣቑን ኩልቲ ንሶም ዝፈጸምዎ በደላት ንሱን ገለ ሰበስልጣንን ተሰኪሞሞ
بز مسرت عمر البشرن بتصوتن بجاملاو هلقيت جبن قبل علي سبعونتن جبنات كويناتن نسوز سعبو عمتسن قدود من مزبالن بعلم لخاو بيت فردي جبن زهيج ICC تخصيصهم يوم ኣብቲ ጀምላው ህልቂት ዘኸተለ አንጻር ዕጡቃት ብዝብል ስም ዝተኻየደ ኩናት ዕጡቃት ጃንጃዊድ ብብርጋዴር ጀነራል መሐመድ ሐምዳን ደገሎ ወይ ሕሚቲ ሰራዊት ሱዳን ድማ ብጀነራል ዓብደልፈታሕ አልቡርሃን ይምርሑ ነይሮም እዚ ጀምላው ህልቂት ዘኸተለን ሚልዮናት ዘመዛበለን ኩናት እቲ ካልእ ጸሊም ምዕራፍ ኣብ ሱዳን ኮይኑ ነታ ሃገር ኣብ ሓደጋ ዘውደቐዩ ኣብ ደቡብን ምዕራብን ሱዳን እዚ ምዕራፋትን ምምቓልን ሱዳን ክፍጸም እንከሎ ኣብ ሰሜን ሱዳን ዝነበራ ከተማታት ኣብ ካልእ ከባቢታት ዝረግዐ ክመስል ብፍላይ ድማ ከተማ ካርቱም ኣብ ተዛማዲ ሰላምን ካብ ካልእ ከባቢታት ዝተመዛበሉ ዝዕቀቡላን ከተማ ነይራ ካብ 1969 ንድሓር ልዕሊ 50 ዓመታት ብዘይካ ወተሃደራውያን መራሕቲ ዴሞክራሲያዊ መንግስቲ ዘስተማቐረት ከተማ ካርቱም ካብ ግዜ ናብ ግዜ ዝለዓለን ዝሃደን መብዛሕትኡ ንምትዕራይ ማሕበራዊ ህይወት ዝጽውዕ ሰላማዊ ሰልፍታትን ምልዓላትን ተኻይዱላ ኣብ ኣፍሪቃ ዝበዝሐ ወተሃደራዊ ዕልዋ መንግስትን ፈተነ ዕልዋ መንግስትን ዝተኻየደላ ሱዳን ኣብ 1989 ዑመር አልበሽር ብወተሃደራዊ ዕልዋ ብስልጣን ድሕሪ ምምፁ ኣብቲ ሃገር ሙሉእ ሕጊ ሸሪዓ ኣታኣታትዩ ኩነታት ሱዳን ብፍላይ ድማ ቆጠባ ዘገም እናበለ ካብ ዓመት ናብ ዓመት ክወድቕ ተራዩ ኣብ ሱዳን ልዕሊ 400 ካብ ህዝቢ ሃገር ኣብ ትሑት መነባብሮ ክነብር ጀሚሩ ቆጠባዊ ዝቕባቤ ንባጤራ ሱዳን ዋጋ ከም ዘይህልዎ ገይሩ መሰረታዊ አገልግሎታትን መነባብሮን መግብን ከቢሩ መንግስቲ ዝኾነ ፍታሕ ክገብር ብዘይምኻሉ ህዝቢ ቁጥዑ ሰማይ ዓሪጉ ኣብ 2018 ፕሬዝደንት ዑመር አልበሽር ኣብ ፊኖ ዝግበር ዝነበረ ድጎማ ድሕሪ ምእላዩ ናይ ባን ዋጋ ወሲኹ ነዚ ንምቋም ሰላማዊ ሰልፊ ክካየድ ጀሚሩ ኣቐዲሙ ኣብ ሱዳን ዋጋ ባኒ ከቢሩ ዋጋ ነዳዲ ንሂሩ አገልግሎታት ኤሌክትሪክ ኣቋሪጹን ካልእን እናተባህለ ሰላማዊ ሰልፍታት ምክያድ ልሙድ ዝነበረ መንግስቲ አልበሽር ነዚ ናይ 2018 ሰላማዊ ሰልፊ ግቡእ መልሲ ክህብ ብዘይምኻሉ ተሳትፎ ህዝቢ ኣብ ሰልፊ እናዓበየ መጺኡ ካብ ሰላማዊ ሰልፊ ናብ ናዕቢ ድማ ተሰጋጊሩ ጠለብ ህዝቢ ካብ ዋጋ ምግቢ ናብ መሰረታዊ ሕቶ ለውጢ ናብ ዴሞክራሲ ተቐይሩ ኣብ 2019 ንስታት 30 ዓመታት ንሱዳን ዝመርሐ ዑመር አልበሽር ድማ ብህዝባዊ ናዕቢ ካብ መንበረ ስልጣኑ ተኣልዩ ሱዳናውያን ናዕበኛታት ቀጻሊ ሰልፍታት ብምክያድ ንፕሬዝደንት አልበሽር ካብ ስልጣን ከኣልይዎን ከለው ሰራዊት ፈጺሙ ካብ ሲቪላዊ ምሕዳር ተኣልዩ ናይ ወተሃደራዊ ጉዳይ ስርሑ ጥራይ ክገብር ኣብ ማዓስከራቱ ኮፍ ክብል እዮም ዝጽውዑ ነይሮም ሱዳናውያን 30 ዓመታት ወተሃደራዊ መሪሕነት ዑመር አልበሽር ኣሰልኪዎም ብምንባሩ ኣብ ሲቪላዊ መሪሕነት ወተሃደር ብፍጹም ክርዩ ድሌት ኣይነበሮምን ብኸምኡ ድማ እዩ ድሕሪ ምውዳቕ አልበሽር እውን ከይተረፈ ነስታት 2 ዓመታት ዝቐጸለ ተደጋጋሚ ሰልፍታት ተኻይዱ ሱዳን ካብ ናሕሰ 2019 ብልፍንቲ ላዕለዎት ሰበስልጣን ክትመሓደር ጀሚራ እዚ ልፍንቲ 11 ኣባላት ዘለዎ ኮይኑ 5 ሲቪላውያን በርጌስ 5 ድማ ወተሃደራውያን ኣዘዝቲ ሓደ ድማ በክልቲኦም ኣካላት ዝተመርጸ በዓል መዚ የጠቓልል ነይሩ ብመሰረት ኣብ ከተማ ጁባ ደቡብ ሱዳን ዝተበጽሐ ስምዕ እቲ ልፍንታዊ መሰጋገር መንግስቲ ን39 ኣዋርሕ ማለት ንዓመትን 3 ወርሕን ኣብ ስልጣን ክጸንሕ እቲ ልፍንቲ መጀመርያ 21 ኣዋርሕ ስልጣን ብኣቦ ወንበርነት ጀነራል ዓብደልፈታሕ አልቡርሃን ክምራሕ ዝተረፈ 18 ኣዋርሕ ድማ ስልጣን ናብ ሲቪላዊ ወገን ክርከብ ነይሩ ድሕሪዚ ሓፈሻዊ ምርጫ ተኻይዱ እቲ መሰጋገሪ ልፍንታዊ መንግስቲ ስልጣኑ ኣብ ሕዳር 2022 ንሓድሽ ብህዝቢ ዝተመርጸ መንግስቲ ከረክብ ቅዋም ትስምዕ የገድድ እቲ ስምዕ ብተወሳኺ እቶም ኣብ መሰጋገሪ ልፍንታዊ መንግስቲ ስልጣን ሒዞም ክመርሑ ዝጸንሑ ጀነራላት ይኹኑ ሲቪላውያን ሰብ መዚ ኣብቲ ዝካየድ ሓፈሻዊ ምርጫ ከይሳተፉ ይእግድ በዚ ድማ ሱዳን ሙሉእ ብምሉእ ናብ ዴሞክራሲ ተሰጋጊራ ብሓደስቲ ክትምራሕ ትጽቢት ተነቢሩ እንተኾነ ኣብዚ ኩሉ ከይተበጽሐ ብጀነራል ዓብደልፈታሕ አልቡርሃንን ጀነራል ሐምዳን ዳጋሎን ዝምራሕ ክልተ ወተሃደራዊ ጉጅለታት ነቲ ንሱዳን ክመርሕ ዝተመዘዘ ልፍንታዊ መሰጋገሪ መንግስቲ ብምብታን ዕልዋ ኣካይዶም ስልጣን ተወጻጸሩ በዚ መሰረት ስልጣኑ ንሲቪል መራሕቲ ከረክብ ዝነበሮ ጀነራል ዓብደልፈታሕ አልቡርሃን ብሓይሊ ስልጣን ብምግባት መራሒ ሱዳን ክኸውን እንከሎ ቀዳማይ ሚኒስተር ኮይኑ ተመዚዩ ዝነበረ ዓምደላ ሐምዶክ ዝመርሖ ሲቪላዊ ልፍንቲ ካብ ስልጣን ተኣልዩ ዓብደላ ሐምዶክ ዝርከቦም ኣባላት ካቢነ ሚኒስተራት ድማ ኣብ ትሕቲ መሓዮር ኣትዮም በዚ ሱዳን ከም ሃገር ናብ ሙሉእ ዴሞክራሲያዊ መንግስቲ ከሰጋግራ ዝኽእል ዝነበረ ኣገዳሲ ምዕራፍ ተቐቢሩ እቲ ሃገር ኣብ ትሕቲ ወተሃደራውያን መራሕቲ ቀጺላ ኣብ ሓፂር ግዜ ቅልጡፍ ምቅያራ ዝተረኣየላ ሱዳን ኩነታታ ካብ ዝኸፍአ ናብ ዝበኣሰ ከምርሕ ጀሚሩ ፕሬዝደንት ዑመር አልበሽር ኣብ መሳልል ስልጣን ክዲብ እንከሎ በሽር ኣብ ስልጣን ክቕጽል ኣጀንዳታቱ ኣብ ምትግባር
ዝሓገዝዎ ጀነራላት መጀመርያ ብሓባርዮም ሰርሑ ዝነበሩ ድሕር ግን እናተተፋነኑ ይመጹ ስለ ዝነበሩ ጉዳዮም ሓደ መዓልቲ ዝፍንጀር ናይ ግዜ ቦምባዩ ተባሂሉ ብናይ ፖለቲካ ተዓዘብቲ ይግለጽ ነይሩ እዩ። እቶም ጀነራላት ብምልኦም ዑመር አልበሽር መራሒ ካብ ዝነበረሉ ኣብ ዳርፉር በደል ኣብ ልዕሊ ደቂ ሰባት ዝፈጸሙ ብምዃኖም በቐሊሉ ካብ መሪሕነት ክእለዩ ከም ዘይኮኑ ተንተንቲ ፖለቲካ ይገልጹ ነይሮም እዮም። ሱዳን ናብ ዴሞክራሲ ምስጋር ማለት ነቶም ጀነራላት ከሲስካ ናብ ፍርዲ ከተቕርቦም ማዕጾ ዝኸፍት መስርሕ ብምዃኑ ንሳቶም እውን ነዚ ስጋኣት እዚ ኣጸቢቖም ስለ ዝርድእዎ ነብሶም ከድሕኑ ዝጠፍአ ይጥፋእ ኣብ መሪሕነት መቐጻልዩ እቲ እንኮም ርጮም። ብፍላይ ምክትል ኣቦ ወንበር ኮይኑ ተመዚዙ ዘሎ ጀነራል ሓምዳን ዳገሎ ኣቐዲሞም ብጃንጃዊት ዝፍለጡ ዝነበሩ ኣብዚ እዋን እዚ ናብ ተወርዋረ እዚ ወይ ድማ ፈጣን ሓይልታት ዝብል ስም ተጠሚቖም ዘለው ዕጡቓት ዝመርሕ ብምንባሩ ብገበን ክኽሰስ ዘለዎ ተኽእሎ ዝዓበየ እዩ። ዝተፈላለዩ ተዓዘብቲ ክህብዎ ዝጸንሑ መግለጺታት ባዶ ግምት ኮይኑ ይተረፈን። ዝሓለፈ ዓመት 15 ሚያዝያ ኣብ መንጎ ክልቲኦም ወተሃደራውያን ኣዘዝቲ ዝነበረ መን ስልጣን ገበተ ኣብ ከተማ ካርቱም ብተኽሲ ጀሚሩ። ርእሰ ከተማ ካርቱም ብደብዳብ ከቢድ ብረትን ነፈርትን ከምኡውን ናይ ጎደና ተኽሲ ምልዋጥን ናብ ዓውደ ኹናት ተቐይራ ኣብዚ ሕጂ እዋን ዝበዝሐ ክፋል ዓንዩ ህዝባ ተበታትዩ ይርከብ። መግቢ፣ መድሃኒት፣ ማይ፣ ኤሌክትሪክ፣ ነዳድን ካልእን ፈጺሙ ክሳእን ወይ ኣዝዩ ክኸብር እንከሎ ልዕሊ 30,000 ሰባት ተቐቲሎም ኣስታት 8 ሚልዮን ሰባት ድማ ካብ ቤት ንብረቶም ተመዛቢሎምን ተሰዲዶምን ይርከቡ። ኣብ ዳርፉር ኣብ ልዕሊ ኣፍሪቃውያን ቀቢላታት ዳግማይ ጃምላዊ ህልቂት ክካየድ እንከሎ ዝበዝሑ ናብ ቻድን ካልኦት ጎረባብቲ ሃገራትን ይግዕዙ ኣለዉ። ኩናት ሱዳን ክፍታሕ ቀንዲ ጸገም ኮይኑ ዘሎ ኣብ ኩናት ዘለው ክልተ ጀነራላት ኣብ ስልጣን ክጸንሑ ዝህቅኑ ብምዃኖም ሓደ ኣብ ትሕቲት ካልእ ክቕጽል ድሌት ይኹን ምትእማን ስለ ዘይብሎም እዩ። በዚ ምኽንያት ሓዲኦም ናይ ግድን ክሰዓር ኣለዎ። እዞም ጀነራላት ንጉዳይ ሱዳን ጀውሒዞም ጥራይ ከያኽሎም ካብ ክልቲኦም ሓሊፉ ሳልሳይ ምርጫ ሰላም ክህልውን ቁርባት ኣይኮኑን። ኣብዚ ሕጂ እዋን ብጀነራል ዓብደልፈታሕ አልቡርሃን ዝምርሑ ሰራዊት መደበሮም ኣብ ከተማ ፖርት ሱዳን ክገብሩ እንከለው ብጀነራል ሓምዳን ዳጋሎ ዝምራሕ ወተሃደራዊ ጉጅለ ድማ ነዝበዝሐ ክፋል ከተማ ካርቱም ተቆጻጺሩ ማእከላይ ቦትኡ ኣብታ ከተማ ገይሩ ኣሎ። ጀነራል ዓብደልፈታሕ አልቡርሃን ብግብፅን ኢራንን ክድገፍ እንከሎ ሓምዳን ዳጋሎ ድማ ብቫግነር ሩስያን ሕቡራት ኢማራት ዓረብን ከም ዝድገፍ እዩ ዝንገረሉ። ክልቲኦም ወገናት ኣብ ህልም ዝበለ ኩናት ሓድሕድ ክጽመዱ እንከለው ነቲ ሃገር ኣብ ክልተ ማለት ሓደ ወገን ካርቱም ካልእ ወገን ድማ ፖርት ሱዳን ክመቕልዋ ከም ዝኽእሉ ብወገን ዳርፉር እውን ዕጡቓት ናቶም ዞባ ከይፈጥሩ ስጋት ብምህላው ሱዳን ከይትበታተን ተሰጊሎ። ሱዳን ኣብ መወዳእታ በጺሓቶ ዘላ ከም ሃገር ትቕጽል ዶ ወይስ ጠቕሊላ ካብ ካርታ ዓለም ትሕከኽ ዝብል ሕቶ እዩ። ንሱዳን ካብዚ ሓደጋ እዚ ከድሕና ዝኽእል እቶም ጀነራላት ዘይኮኑ እቲ ኣቐዲሙ ኣብ ጎደናታት ወፂኡ ዘምጽኦ ለውጢ ዝተጨውዮ ህዝቢ እዩ። ክቡራት ሰማዕቲ ብዓወት ኣረጋይ ዝተዳለወ ኣፍሪቃ ኣብ ሰሙን እዚ ተዛዚሙሎ ምስ ተረፈ ትሕዝቶታትና ምክትታልኩም ክትቀጽሉ ደጊምና ንዕድመኩም።